ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ንሎሚ ሓደ ዕዱም ኣሎኒ። ዕዱመይ ጋዜጠኛ መሓሪ ኣብርሃም፣ ካብ ነዊሕ ዓመት ኣብቲ ሞያ ዝሰርሐ፣ ብመልክዕ ቃለ መጠየቕ፣ ብመልክዕ መጽሔት እውን ኣብ ኤርትራ ካብቶም ቀዳሞት መጽሔት ንምሕታም ዝበቕዑ ኤርትራውያን እዩ። ኣብ ስደት እውን ብዙሕ ግዜ ሰሪሑ እዩ። ሕጂ እውን ኣብኡ ይሰርሕ ኣሎ። ንሎሚ ዓዲመዮ ዘለኹ ምኽንያት ኣብዚ ዝሓለፈ ክልተ ወይ ሰለስተ ዓመት መጀመርታ ብኣልኮምፒስ ትግርኛ፣ ሕጂ ድማ ሃርሞኒ ሜድያ ዝብል ትካል ንሱን ብጾቱን ኮይኖም ይሰርሑ ኣለዉ። እቲ ሃርሞኒ ሜድያ ኣብዚ ግዜ እዚ ብዜና መጽሔት ዝብል ፍሉይ መደብ ከኣ የዳልዉ እዮም። ኣብቲ ዜና መጽሔት ዝብል ዝፍንውዎ ትሕዝቶታት ዘተኮረ ዕላል ኢና ክንገብር። መሓሪ ኣብርሃም፣ ዕድመ ኣኽቢርካ ብምምጻእካ ኣመስግነካ። እዛ ዕላል ካልኣይ ግዜ ንገብራ ኣለና ብሰንኪ ቴክኒካዊ ሽግራት። ስለዚ ንካልኣይ ግዜ ፈቓደኛ ብምዃንካ ኣዝየ ኣመስግነካ። ድሕሪ ባይታ ካብዚ ዝበልክዎ ወፃኢ እንድሕር ኣሎ ኮይኑ ክትውስኽ ዕድል ክበካ እሞ ሽዕኡ ናብታ መደብና ክንኣቱ። ክብረት ሃበለይ፣ ጽቡቕ ገሊጽካ ኣለኻ። ኣብታ ኣብ ኤርትራ ዝነበረ መጽሔት ብእንግሊዝኛ ጋዜጣ ካብ ብሰሙናዊ ዝወጽእ ዝነበረ እዩ ዝሰርሖ ዝነበርኩ፣ ንዓ ምባል ተደይ ኮይኑ ጽቡቕ። ክብረት ሃበለይ ሽሻይ። ተኣሪመላ ኣለኹ። ሕራይ፣ ዜና መጽሔት ኣዝያ ኣገዳሲት፣ ዋላ እኳ እቲ ካልእ ትገብሮ ዘለኹም ዜና ምፍናው እውን ኣገዳሲ ምዃኑ ዘይከሓድ ተኾነ፣ እታ ዜና መጽሔት ግን ካብ ህዝቢ ዝመጸ ሕቶታት ስደተኛታት ማለት እየ፣ ኣብ ሽወደን ዘለዉ ኤርትራውያን ዘተኮረ እዩ እቲ ዕላል። ብሕጂ ኸዓ ናብ ኤውሮጳ ደረጃ ተስፍሕዎ ኣለኹም። ኮይኑ ግን ኣብ ኢንተርነት ስለ ዝፍኖ፣ እቶም ናብ ሽወደን ክመጹ ዝደልዩ ኤርትራውያን ይኹኑ ትግርኛ ዝሰምዑ ካልኦት ኢትዮጵያውያን እውን ይጠቕሞም እዩ። ንሽወደን የላልዮም እዩ። ተዳልዮም ክመጹ እውን ይሕግዞም እዩ ዝብል እምነት ኣለኒ። ሕጂ ኣብታ ዜና መጽሔት ክነተኩር ኢና። እቲ ዜና መጽሔት ስለምንታይ ጀሚርኩሞ? ኣብ ሰሙን ዲኹም ተካይድዎ ዋላስ ከከም ዝመጸ ሕቶታት ኢኹም ተካይድዎ? እዋ፣ መጀመርያ ቅድሚ ብታ ናይ ዜና መጽሔት፣ ዜና መጽሔት ኣበይ ይፍኖ ዝብል ሕቶ እውን መገዲ እግርና ነቲ ትካል ምልላይ ኣገዳሲ ይኸውን። መጀመርያ ንሕና ካብ ከምዚ ዝበልካዮ እቲ ድሕረ ባይታና ጋዜጠኛታት ኢና ኣብ ዓዲ፣ ኣብዚ ሃገር ምስ ኩሉ ኩነታት ኣብ ዝመጻናሉ እዋን ሕጽረት ናይ ሓበሬታ፣ ምኽንያቱ ናብ ካልእ ቋንቋ ትኣቱ ስለ ዝኾንካ፣ እሞ ኸዓ እዚ ቋንቋ ናይ ሽወደን ንኣብነት ሓደ ካብቶም ጓኖት ወይ እውን ንሕብረተሰብና ሓድሽ ቅዲ ቋንቋ እዩ። ብዝምድና ደረጃ እውን ዘይንፈልጦ ዝጸናሕና ቋንቋ እዩ። ኣብ ኣተዓባብያና ይኹን ኣመጻጽኣ ድሕረ ባይታና ከም ሰባት ትግርኛ ተዛረብቲ ይኹን ካልእ ካብቲ ዞባ ዝመጻና፣ እቲ እዚ ሓደ ካብቲ ዓበይቲ ብድሆታት እቲ ናይ ቋንቋ ንምፍላጥ እዩ። ምስቲ ቋንቋ ምፍላጥ ጎኒ ጎኒ ምስቲ ሕብረተሰብ ተወሃሂድካ ኣብቲ ሃገር ክትነብረሉ ትኽእል ኩነታት እውን ንርእሱ ዝኸኣለ ብድሆታት ስለ ዝነበረ፣ ነዚ ኩነታት እዚ፣ እዚ ሃገር ዘለናዮ ይኹን ጎረባብቲ ሃገር፣ ብሓፈሽኡ ኖርዲክ ሃገራት፣ ነቲ ወጻእተኛ ወይ ካብ ወጻእ እተወልደ ጽቡቕ ዕድላት ናይ ቋንቋ ናይ ምፍላጥ፣ ናይ ቋንቋ ድዩ ናይ ምምዕባል፣ ብቋንቋ ድዩ ናይ ምውሳእ ዝብል ሓደ ዓበይቲ ጽቡቕ ጸጋታት ዘለዎ ሃገራት እዩ። ስለ ዝኾነ ንሕና ኣብዚ ምስ መጻና እቲ ሕብረተሰብ ዳርጋ መብዛሕትኡ ኣብ ፖለቲካ እውን ምስቲ ቃልሲ ኣቀዲሙ ዝተተሓሓዘ፣ ብወገን ኣብ ኢትዮጵያ ትግርኛ ተዛረብቲ ይኹን ካብ ኤርትራ ትግርኛ ተዛረብቲ ይኹን ኣብ ናይ ቃልስን ናይ ፖለቲካ ምውሳእን እዮም ተንቀሳቒሶም ጸኒሖም ወይ ኣብኡ እዩ ተጸሚዱ ጸኒሑ። ከመይ ጌርካ ኢኻ ትነብር ኣብዛ ሃገር፣ ከመይ ጌርካ ትመሃር፣ ከመይ ጌርካ ናይ ጥዕና ኣገልግሎት ትረክብ፣ ከመይ ጌርካ ናይ ሕጊ ኣገልግሎት ትረክብ፣ ኮታ ኩሉ ንህይወት ዘገድሱ ነገራት ከመይ ትረክብ ዝብሉ ሕቶታት ብቲ ናይ ባዕዲ ቋንቋ ወይ ነቲ ቋንቋ ጸቢቑ ዘይንመልኮ ቋንቋ ብኡ እዩ ጸኒሑ። ስለዚ ብቋንቋ ኣዴና ዝግበሩ ሓበሬታታት ክህልዉ ኣለዎም፣ ግድነት ከዓ ኣለዉ እዮም። ዕድላት ኣሎ እዩ ብዛ ሃገር እዚ። ትካል ጌርካ ድዩ፣ ማሕበር ጌርካ ድዩ፣ ካልእ ካልእ ጌርካ ክትገብር ስለ ትኽእል፣ ንሕና ኣነ ምስ ሓው ካልድ ዓብዱ ኣብ ኣልኮምፒስ ዝበሃል ሓደ ናይ ዓረብ ከማና ብዓረብ ዝሰርሕ ብሽርክነት ኣብኡ ኣቲና፣ ንትግርኛ ሒዝና ኢና ሽርክነት ኣቲና ናብኡ። ኣብኡ ንኣስታት 2 ዓመት ጸኒሕና፣ ብድሕሪኡ ግን እቲ ናይ ትግርኛ ሙሉእ ብሙሉእ ብትግርኛ ክካየደሉ ዝኽእል ባይታ ፈጢርና፣ ሕጂ ናይ ገዛእ ርእስና ሓላፍነቱ ዝተወሰነ ናይ ግሊ ኩባንያ ወይ ከዓ ማሕበር ወይ ትካል ኣቑምና፣ ሃርሞኒ ብደረጃ ሽወደን ማእከሉ ገይሩ ንሙሉእ ኤውሮጳ ዝሰርሕ ትካል ኣቑምና ንንቀሳቐስ ኣለና። ኣብዚ ሓድሽ ናይዚ ሒዝናዮ ዘለና ዓመት እዩ ብወግዒ ጀሚሩ። ኣቐድም ኣቢሉ 6 ወርሒ ፍርቂ ናይ 2020 ከዓ ኣብ ምህናፅ ናይቲ ትካል ኢና ጸኒሕና። ስለዚ ሓደ ስቱድዮ ከፊትና፣ ቤት ጽሕፈታት ከፊትና ኣብ ንሰርሕ ኣለና። ኣብ ስቶክሆልም ጌርና ከዓ ንሰርሕ። ኣብ ሙሉእ ኤውሮጳ ከዓ ዝተፈላለዩ ኔትወርክ ፈጢርና ኣለና ብኡ መፃርን። ስለዚ ሓውና ሽሻይ፣ ደጊመ ክብረት ሃበለይ ነቲ ዕድመ ዘቕረብካዮ። ናብታ ሕቶኻ ክምለስ፣ ዜና መጽሔት ሓንቲ ካብተን ኣገደስቲ መደባት ናይ ሃርሞኒ ሜድያ። ናይ ሃርሞኒ ሜድያ፣ ካብተን ኩለን ናይ ዜና ናይ 50 ደቂቕ ናይ ካልኦት ካልኦት ዝርርባት ዜና መጽሔት። ዜና መጽሔት ኣብ መሰራረትኡ ክንምስርቶ እንከለና እንታይ ኢና ኢልና፣ ዜና ኩሉ ግዜ ዜና ፍኖ እሞ ዜናታት ሕቶታት እንዳለዓለ እዩ ዝኸይድ። ኩሉ ግዜ ዜና፣ ንስኻ እውን ኣብ ዜና ዓለም ስለ ዘለኻ ትፈልጦ ኢኻ። ኩሉ ግዜ ዜና ምስ ፈነኻ ሕቶታት ይመጽእ። ስለዚ ሓደ ናይ ኣገደስቲ ኣርእስትታት ካብ ዜና ይኹን ካብ ዜና ወጻኢ ነቲ ሕብረተሰብ ዘገድስዎ ስፍሕ ዝበለ ሓበሬታ ዝቐርቦ መደብ ክቐርብ ኣለዎ ኢልና፣ እቲ መደብ ዲዛይን ወይ ከዓ ክሬት ክንገብር እንከለና ነዚ ሓሳብ ኣብ ግምት ብምእታው ነይሩ። ብኡ መጠን ብክልተ ሰብ ብቃለ መጠይቕ ደረጃ ዜና መጽሔት ኢልና ፈቲና፣ ሓደ ፓይሎት ፕሮጀክት እዩ ነይሩ እቲ ክንምስርቶ ከለና። ብድሕሪኡ ግን ብሓደ ሰብ ገይሩ ኣብ መጽናዕቲ ጸኒሑ፣ ኣርእስትታት መሪጹ፣ ህዝቢ ክሳተፈሉ ዝኽእል። ተገዳሲ ኣብዚ ናይ ዲጂታል ዓለም ኢንጌጅመንት እዩ፣ እቲ ምውሳእ ናይ ተኸታተልትኻ። ብኡ መጠን ዜና መጽሔት ነዚ ከተማልእ ኢላ ዝተገበረት፣ ሓበሬታ ኣብ ኩሉ ጉዳያት ብስፍሕ ዝበለን ብዕሙቕ ዝበለን ሓበሬታ እትህብ፣ ብፍላይ ከዓ ኣብ መነባብሮን ሕብረተሰብን ዘገልግል ሕጊ፣ መነባብሮ፣ ማሕበራዊ ህይወት ከምኡ እንዳበለ እውን ሕጂ ዝሰፍሐ ብዙሕ ርእይቶታት ይመጽእ ኣሎ። መዓት ኢንጌጅመንት እዩ ኣብዚኣ ፕሮግራም እዚኣ። እቲ ብዙሕ ግዜ እቲ ሕብረተሰብና ብተሳታፍነት ይሕመ እዩ። ኣብ ዜና መጽሔት ጥራይ ዘይሕመ። ስለዚ ይሳተፍ እዩ። ብዙሕ ኢንጌጅመንት ዘለዋ መደብ እያ። ናይ ብሓቂ ካብቲ ብዙሕ ፊድባክ ይኹን ግብረ መልሲ ንረኽበላ መደብ እያ። ስለዚ እዚ ዝመስል እቲ ሓፈሻዊ ኩነታት ብነዊሑ። ጽቡቕ። ኣነ እውን ከምኡ ምዃና ስለ ዘስተውዓልኩ እየ ከም መደብ ክንሰርዓላ ዝግባኣ ምዃና ሓሲበ ማለት እዩ። ግን ስለምንታይ እዩ እቲ ሰብ ብቐጥታ ካብ ብዙሓት ናትኩም መደባት ክኸውን ይኽእል፣ ካብ ብዙሕ ኣብቲ ሶሻል ሜድያ እውን ካብ ዘሎ ፈነወታት ዝበዝሐ ብዕድመ ደረጃ ተበልካዮ ፍልልይ የብሉን፣ ካብ ዓቢ ክሳብ ንእሽተይ፣ ብዕድመ፣ ብነውሓት ግዜ ከማን ኣብ ኤውሮጳ ዝመጽሉ ወይ ሽወደን ዝመጽሉ ተበልካ እውን ካብ ቀደም ክሳብ ሓደስቲ ይሳተፉ ምዃኖም ሪአ ኣለኹ። ስለምንታይ እዮም ክሳብ ክንድኡ ግዱሳት ኮይኖም ኣብዛ ንስኹም ተቕርብዋ መደብ ዝሳተፉ ዘለዉ? እንታይ እዩ ናትኩም ገምጋም ወይ እንታይ እዩ ናትኩም መረዳእታ? እወ፣ ጽቡቕ ሕቶ ሓውና ሽሻይ። ምክንያቱ ገዳሲ ሕቶ ኢኻ ልዒልካ፣ ኩሉ ግዜ ብገምጋምና ነልዕሎ፣ ንካልኦት ሽወደናውያንን ዘይሽወደናውያንን ትካላት ክቐርቡና እንከለዉ ዝሓትዎ ሕቶታት ኢኻ ልዒልካ። እቲ ማዕከን ዜና ብሓፈሽኡ ናይ ሃርሞኒ ማዕከን ዜና ብስታትስቲክስ ደረጃ ካብ ወዲ 13 ዓመት ስጋዕ ወዲ 78 ዓመት ወይ ከዓ ኣብዚ ክሊ ዕድመ እዚ ዘለዉ ሰባት እዮም እቶም ናትና ሓፈሻዊ ናይ ተዓዘብትና። ኣብ ፆታ እንድሕር ርኢኻ ፍርቂ ፍርቂ፣ ኣብ ገሊኡ እዋን ክብለጠቕ ዝብል ብፐርሰንት 1 ይኸውን እምበር ኣብ መንጎ 49 50 ዝብል ክብን ለጠቕን ናይ ክልቲኡ ፆታታት ዝሳተፍዎ እዩ። እቶም ዝዓበዩ ዝሳተፍዎ ነዚ መድረኽ እዚ በብዕድሚኡ፣ በብዞብኡ፣ በብጂኦግራፉ ከምቲ ኩላህና ንፈልጦ ዝስኑድ እዩ። ንዕኡ ኢና ከዓ እቲ ስታትስቲክስ መበገሲና ንጥቀም። እዚ ንምንታይ እዩ ዝብል ሕቶ ናትና ገምጋም መፅናዕትን ንሕና ጥራይ ዘይኮንና ዘይሻራዊ ካባና ወፃኢ ዝኾነ ትካል መፅናዕቲ ሂብና ነርና። ንምንታይ ሰብ ኣብዚ ከምዚ ዓይነት ምክትታል ከም ዘሎ ንብል፣ ሓደ እቲ ነምፅኦ ርእስቲ እዩ፣ እቲ ዝለዓል ኣርእስቲ እዩ። ረብሓ ናይቲ ተዓዘብትና ኣበይ እዩ? ኣየኖት ጉዳያት እዮም መሰረታውያን ሕቶታት ዘገድሱ? ኣየኖት እዮም ከቶም ክንዛረበሎም ዘለና ነጥብታት? ሰብ ኣበየናይ ዓውዲ እዩ ዝግደስ? ኣብ ሽወደን ይኹን ብደረጃ ኤውሮጳ ይኹን ምስቲ ዕላማታትና ዝኸይድ ንውህደት ስጋዕ ዝበልና እዋን ሕጊ እንታይ ይመስል፣ መነባብሮ እንታይ ይመስል፣ ማሕበራዊ ህይወት እንታይ ይመስል፣ ትምህርቲ፣ ስራሕ፣ ናይ ስራሕ ውሕስነት፣ ናይ መነባብሮ ውሕስነት ዝኣመሳሰሉ ኩሎም ንወዲ ሰብ ህይወት ዘገድሱ ኣብ ስድራ ቤታዊ ይኹን ውልቃዊ ይኹን ዝኣመሳሰሉ ሕቶታት ስለ ዘላ። ስለዚ እቲ ከይዱ ከይዱ ተጠቕሊሉ እቶም ዝለዓሉ ነጥብታት ምስ መነባብሮ፣ መዓልታዊ መነባብሮ ናይ ደቂ ሰብ ዝተሓሓዙ ሕቶታት ነልዕል ስለ ዘለና እዩ ይመስለና ኣነ። ጽቡቕ። እቲ ንስኹም ትፍንዎ ሓበሬታታት ናይ ትካላት ምንጪ ትጠቕሱ ኢኹም። ገለገለ ግዜ ክሰምዖ ከለኹ ሕጂ እቲ ሰብ ካብ ዘበግሶ ሕቶ ዲኹም መልሲ ትቕርቡ ዋላስ ባዕልኹም ኢኹም የገድሶ እዩ እዚ ነጥቢ እዚ ኢልኩም እቲ ሓበሬታ ትእክቡ? ሓበሬታ ክትእክቡ ከለኹም ከ እንታይ ዓይነት ኣገባባት ትጥቀሙ? ትውከሱ ዲኹም እቶም ትካላት ዋላስ ካብቲ ናይ እሶም ዝዝርግሕዎ መርበብ ኢኹም ትወስድዎ? እወ፣ ኩሉ ኢና ንጥቀም። ሓደ ትካላት ኣለዉ፣ ውዕል ዳኣተናዮም ትካላት ኣለዉ፣ ናይ ሓበሬታ ትካላት ኣለዉ። ኣብዛ ሃገር ከዓ ከም ትፈልጦ ከዓ ኢንስቲቱሽንስ ኣለዉ። እቶም ኢንስቲቱሽናት ነቲኦም ኢንስቲቱሽናት ብምርካብ ዘለዎም ሓበሬታ ይህቡና። ንኣብነት ሓደ ኣብነት ክገልፀልካ፣ ብዛዕባ ስራሕን ውሕስነት ናይ ስራሕን ዝብል እንተሎ ኣብዚ ጉዳይ እዚ ዘለዉ ወግዓውያን ትካላት እንታይ ይመስሉ፣ መን እዮም፣ ንዕኦም ንውከስ። ንዕኦም ምስ ተወከስና ነቲ ዝመፅእ ማተርያል ናብ ትግርኛ ተርጒምና ይኹን ናትና ቃለ መጠይቕ ኣካይድና ይኹን ካልኦት ናይ ሓበሬታ መእከቢ ኣገባባት ብምጥቃም ሓበሬታ ንእከብ። ነቲ ሓበሬታ ሽዑ ኣጻፊፍካ ናብ ህዝቢ ከመይ ጌርካ ክቐርብ ከም ዘለዎ የብል። ኣብ ምምራፅ ኣርእስቲ ብዙሓት መበገስታት ነካይድ ማለት እዩ። ኣየኖት እዮም እቶም ኣገደስቲ ነጥብታት? ንሕና እውን ከምቲ ሰብ ዝነብር ኣብዚ ሃገር ዝነነብር ስለ ዝኾንና ነቲ ንሽሻይ ዘገድሶ ንመሓሪ የገድሶ ክኸውን ይኽእል። ናይ ሓባር ረብሓ ክህልወና ይኽእል ከም ሕብረተሰብ፣ ወይ ከዓ ኣነ ንደቀይ ዘድልዮም ነገራት ንሽሻይ ደቁ እውን የድልይዎ እዮም ካብ ዝብል ተበግሶ፣ እዚ መባእታዊ ጉዳይ ማለት እዩ። ካልኣይ ከዓ ከም ሕብረተሰብ ናይ ሓባር ጉዳያት እውን ንዕኡታት ምርጫ ትገብር። እቲ ካልኣይ ኣገባብ ተዓዘብትና ዘልዕልዎም ሕቶታት፣ ብብዝሒ ሕቶታት ኣብ ዝተፈላለየ ጉዳያት ብመገዲ መራኸቢ ቴሌፎን ይኹን መሰንጀር ይኹን ናትና ኣድራሻታት ኣብ ዌብሳይትና ይኹን ዘልዕልዎ ሕቶታት፣ ዝህብዎ ርእይቶታት ንዕኡ ግምት ብምእታው ከዓ ኣብዚ ርእስቲ እዚ ብዙሕ ህዝቢ ይዛረብ ኣሎ። ስለዚ ብዚ ጉዳይ እዚ ክንዛረብ ፅቡቕ እዩ ይመስል። ካልእ ከዓ እቲ ሲስተም ኣብ መላእ ኤሮጳ ዘሎ ኣገዳሲ ነገራት እንታይ እዮም? ንኩሉ ህዝቢ ዘግድስ ዝትንክፍ፣ ንኣብነት እዚ ናይ ክታበት ሕቶ፣ ናይ ጥዕና ሕቶ፣ ናይ ሕሙማትን ምስ ሓመምካ ዘሎ ውሕስነት፣ እቲ ፓሽንት ሴኩሪቲ ዝበሃል፣ እዞም ኩሎም እዚኣቶም ጉዳያት እዚኣቶም ብጠቕላላ ርኢኻ ምምራፅ ምምማይ ይካየድ። እቲ ሳልሳይ ከዓ ብቦርድ ደረጃ ኣብ ውሽጢ እቲ ትካልና እዚኦም ኣርእስትታት እዚኣቶም ሚዛናውያን እዮም። ንኣብነት ናይ ኢንሹራንስ ሕቶ የገድስዎ እዩ ንሰብ ተባሂሉ ነልዕሎ። ብከምዚ ገባብ ከዓ ነጥብታት ነልዕል ማለት እዩ፣ ወይ መዛረቢ ርእስቲ ነልዕል። ደሓር ነቲ መዛረቢ ርእስቲ ምስ ቀረበ ከዓ ካብ ህዝቢ ዝመፅእ ሕቶታት ከዓ ንምልሽ ማለት እዩ። እቲ ናይ መወዳእታ መደብ ከምቲ ኣቕረብቲ ናይቲ መደብ ዝገብርዎ ማለት እዩ። ስለዚ ብከምዚ ገባብ እያ እታ ኣገባብ ኣሰራርሓታትና እንስእሎ፣ ምንጭታትና ናይቲ ትካላት ፋክትስ ኣሎ፣ ነቶም ትካላት ተወሳኺ ሓበሬታታት ንህቦም፣ ከምኡ እውን ምንጪ ናይ ዜናን ናይ ሓበሬታ ምንጭን ውዕል ዘለዎም ትካላት ምሳና ኣለዉ። ካብኣቶም ንረኽቦ ናብቲ ህዝቢ እቲ ሓበሬታ ከም ዝበፅሕ ንገብሮ ማለት እዩ። ያ፣ እቲ ህዝቢ ኸ ከመይ ይሪኦ ኣሎ ወይ ከመይ ይቕበለኩም ኣሎ ነቲ ትህብዎ ዘለኹም ሓበሬታ እዋናዊ? ብፍላይ ዝበዝሕ ግዜ ኣብ ናይ ኢሚግሬሽን ኣመልኪትኩም ሓበሬታ ትህቡ ኢኹም፣ ዋላ ኣብ ናይ ስካትቫርኬት እውን ኣብዚ ናይዚ ዓዲ ኣገባባት ምሕደራ ማለት እዩ፣ ወይ ከዓኒ መዓልታዊ ዝጥቀመሉ ሰብ ከመይ ይቕበለኩም ኣሎ ወይ ከመይ ይቕበሎ ኣሎ እቲ ሰብ? ብናቶም ዝህብኹም ርእይቶ ክኸውን ይኽእል፣ ንስኹም ብዝገበርኩሞ ገምጋም ክኸውን ይኽእል። እወ፣ ከም ተቐባልነት ኣበይ ኢኻ ትሪኦ? ኣብቲ ዝግበሩ ዘለዉ መደባት እቲ ተሳታፍነት ናይቲ ሰብ ዓብዪ ምዃኑ ትሪኦ ኢኻ። ብደረጃ ምርኣይ ይኹን ምስማዕ፣ ምስታፍ፣ ኣክቲቭሊ ወይ ከዓ ብንጡፍ ዝሳተፉ፣ ዝድውሉ፣ ዝፅሕፉ ሰባት ኣለዉ። ሕጂ ኣብኡ ኢኻ ትሪኦ እቲ ተሳታፍነት ናይቲ ሰብ ከመይ ከም ዝመስል። ብፍሉይነት ኣብ ምህሮ ይኹን ኣብ መነባብሮ ሓገዝ፣ ኣብ ናይ ሕጋዊ ሕቶታት፣ ናይ ኢሚግሬሽን ሕቶታት፣ ምጥርናፍ ስድራ ቤት ዝኣመሳሰሉ ሓደ ካብቲ ዝዓበዩ ጉዳያት ኣብዚ ዝመፁና ሕቶታት ብዛዕባ ውልቃዊ ጉዳይ ናይ መንበሪ ብዛ ሃገር፣ ናይ ስራሕ ሕቶ፣ ናይ ስራሕ መንበሪ፣ መንበሪ ፍቓድ፣ ምጥርናፍ ስድራ ቤት ዝኣመሳሰሉ ሕቶታት ዓበይቲ ሕቶታት ካብቶም ብቐጻሊ ከየቋረፁ ዝመፁ ሕቶታት እዮም እዚኣቶም። ካብዚ ብመገድና ሓበሬታ መበገሲ ይኹን ንውሳነ ከብቅዑ ዝኽእሉ ሓበሬታታት ኣብ ንህበሉ እዋን ተዓዊቶም ዝድውሉልና፣ ተዓዊቶም ዝፅሕፉልና ሰባት ሳላ ዝሃብኩምና ሓበሬታ ቅኑዕ ሓበሬታ ክረክብ ክኢለ፣ ቅኑዕ ሓበሬታ ኣይረኸብኩን ፀኒሐ፣ ኣብ ጥዕናዊ ጉዳይ፣ ኣብ ኢንሹራንስ ጉዳይ፣ ኣብ ናይ ኢሚግሬሽን ጉዳይ፣ ኣብ ካልኦት ዝተፈላለዩ ማሕበራዊ ሕቶታት። እዚ ብዙሕ ግዜ ኣብዚ ሽወደን ገለገለ ኣሕዋትና ክንሰምዕ እንከለና ንሕና ንሓደሽቲ ወይ ንነዊሕ ዝገበሩ እዚ ኢልና እንፈልዮ ነገር የለን። እቲ ሰብ ግን ከምዚ ዘዝማዕማዓካን ዘዝጠዓመካን ምውሳድ ስለ ዝኾነ ኣብ ሓበሬታ ዓለም ዋላ ነዊሕ ዝገበሩ ሰባት ከም ቋንቋ ኣዴኻ ዝመስልዎ ነገር ስለ ዘየለ ብቋንቋ ኣዴኻ ሓበሬታ ክመፃካ እንከሎ ትማታኣሉ ነገር ኣይኮነን። ርግፀኛ ኢኻ። ብኡ መጠን ምስጋና ንረኽበሉ ወይ ከዓ እቲ ንህቦ ዘለና ኣገልግሎት ኣብ መዓላ ውዕል ከም ዘሎ ዘረጋግፁ ግብረ መልሲ ንረክብ ኢና። ኣብ ትምህርቲ ዓለም ትምህርቲ ምምራፅ ዝፅገሙ ሰባት ወይ ትምህርቲ ምርካብ ዝፅገሙ ሰባት ወይ እውን ሓበሬታ ኣብ ንህበሉ እዋን ንዕኡ ነዚ ናይ ትምህርቲ ምርጫታት እውን ወሲዶም ኣብ ርእሲ እቲ መንግስቲ ዝዘርግሖ ወይ ንዕኡ ዝምልከቱ ትካላት ናይ መንግስቲ ይኹን ናይ ዘይመንግስታዊ ኣካላት ዝዘርግሕዎ ናይ ሓበሬታ ይኹን ናይ መፍለጢ ኣገባባት ተወሳኺ ሓበሬታ ኣብ ንህበሉ እዋን ብኡ መጠን ንረኽቦ ግብረ መልሲ ዓበይቲ እዩ። ስለዚ እቲ ተቐባልነት ናይቲ ሰብ ካብቲ ተሳታፍነቱ ስለ ንሪኦ ብኡ መጠን እውን ከመይ ከም ዘሎ እውን ዝተፈላለየ ካልኦት ኣገባባት ጌርና እውን ሓበሬታ ንእከብ ኢና። ከመይ ይኸይድ ኣሎ ሃርሞኒ? ከመይ ተቐባልነት ኣሎ፣ ሰዓብቱ ደረጃ ክንሪኦ ከለና ኣብ ውሽጥን ኣብ ደገን፣ ብሃገራት ደረጃ እውን ናይ ገዛ ርእሱ ስታትስቲክስ ኣለና። ስለዚ እቲ ተቐባልነት ከምቲ ብወገንና ክንጥምቶ እንከለና ከምዚ ንሕና ባዕልና ነብስና ከይንንእድ ግን ካብቲ ጭብጢ ንረኽቦ ዘለና ግን እቲ ዘሎና ገምጋም ብጣዕሚ ተስፋ ዝህብ እዩ። ስለዚ ዝኾነ ከዓ ኢና ሓደሽቲ ካልኦት መደባት ናይ ቀረባን ርሑቕን ሰሪዕና ንስራሕ ንንቀሳቐስ ዘለና። እቲ ንረኽቦ ዘለና ኣገልግሎት ኣብ መዓላ ውዕል ስለ ዘሎ። ጽቡቕ። ንነዊሕ ዝበለ ግዜ እቲ ሕብረተሰብና ብፍላይ ድማ ኣብ ኤርትራ ናጽነት ናይ ሓበሬታ ምሃብን ምቕባልን ኣይነበሮን፣ ሕጂ እውን የብሉን። ብዘይካ እቲ መንግስቲ ዝህቦ ሓበሬታ፣ ተዘዋዋሪ መንገዲ ከዓ ባዶ ሰለስተ ተባሂሉ ዝወሃብ ሓበሬታ ከዓ ኣሎ። ኩሉ እዚ ጭብጥን መረጋገፅን ዘይብሉ እዩ። እዚ ንነዊሕ ግዜ ምስ ከደ ከዓ ከም ልምዲ ከም ባህሪ ሰሪፁ፣ ብዘይካ መን ኢሉካ፣ ኣበይ ሰሚዕካ፣ ወይ ከዓኒ እንታይ ኣለካ መረጋገፂ ዝብሉ ሕቶታት ክቕበል ጥራሕ እዩ ፀኒሑ። ይቕሬታ። ሕጂ ኣብዚ እውን ኣብዚ ኤውሮጳ ኣብ ዝተፈላለየ ሃገራት ምስ ተሰደደ እውን እቲ ኤርትራዊ ካብ ከምዚኦም ዓይነት ሰንኮፍ ሓበሬታ ናይ ምቕባል ልምዲ ኣይተገላገለን ዘሎ ይበሃል እዩ። ክልተ ሕቶ ኣለዋኒ። እዚ ናትኩም ትካል፣ እዚ ብሓፈሻ እቲ ሃርሞኒ ሜድያ፣ ብፍላይ ድማ እታ ዜና መፅሄት እንታይ ሓገዝ ትገብር? በቲ ሓደ ወገን፣ እንታይ ትዕዝብቲ ኸ ኣለካ ኣብቲ ዝብሎ ዘለኹ ነጥቢ በቲ ካልእ ወገን? እዋ፣ ንሕና መጀመርያ፣ ንሕና እዚ ሃርሞኒ ሜድያ ክንገብር እንከለና ሓቂ እዩ፣ ብመሰረቱ ጆርናሊዝም ኣብ ሓደ ዓውዲ ዘለና ስለ ዝኾንና ኣነን ንስኻን፣ ነቶም ድምፂ ዘይብሎም ሰባት መን እዮም ብዘየገድስ፣ ካበይ ናይ ሃገር ባንዴራ ዶብ መፅኦም ብዘየገድስ ድምፂ ክትኮኖም ኣለካ። እቲ ናይ መጀመርያ ሓደ ጋዜጠኛ ዝምሕለሉ፣ ከምቲ ኩሉ ሓኪም ድዩ ነርስ ድዩ ማንም ሕሙም ብዘየገድስ፣ ሰብኣውን ሞያውን ሓገዝ ምሃብ ዝትምሕለሉ፣ ከም ጋዜጠኛ ኮንካ ከዓ ድምፂ ንዘይብሎም ውፁዓት፣ ድምፁ ንዝተዓፈነ ሕብረተሰብ ድምፂ ክትኮኖ፣ ልዕሊ ኩሉ ከዓ ኣብ ሓቂ ዝተመርኮሰ ሓቀኝነት እቲ መሰረታዊ ነጥቢ ክኸውን ኣለዎ። ብሓቂ ከዓ ንሕብረተሰብ ምግልጋል ከዓ እቲ መሰረታዊ ናይ ጋዜጠኝነት ተራ እዩ ክኸውን ዘለዎ እዩ። እዚ ዝበልካዮ፣ ንሕና ሽሕ እኳ ካብ ኤርትራ ክኸውን ይኽእል፣ ካብ ኢትዮጵያ ክኸውን ይኽእል፣ ዝኾነ ወዲ ሰብ ኣቦኡን ኣዲኡን ወይ ዝውለደሉ ከባቢ ይኹን ሃገር ብእግዚኣብሄር እዩ ዝዕደሎ እምበር መሪፅካ ካብዚ ክውለድ እየ፣ ካብዚ ስድራ እዚ ክውለድ ኣለኒ ትብልን ኢኻ። እዚ ሓደ ተፈጥራዊ ውህብቶ እዩ። ክኾልፈካ እየ መሓሪ፣ ይቕሬታ፣ ክኾልፈካ እየ። ናተይ መበገሲ ሕቶ ካብ ኣብ ኢትዮጵያ ኣብ ኤርትራ ዘሎ ዓፈና ናይ ሓበሬታ ይብእስ። ካብ ኢትዮጵያ ውሽጢ እውን ካብ ኣብ ትግራይ ዘሎ ኣብ ኤርትራ ዘሎ ናይ ሓበሬታ ዓፈና ይብእስ። እንተወሓደ ኣብ ትግራይ ኣነ እውን ስለ ዝረኣኽዎ ሓበሬታ ብኩሉ መለክዕታት ክቀያየሩ ይኽእሉ እዮም። ነብሲ ወከፍ ሰብ ክሓትት፣ ደስ ዝበሎ ክዛረብ፣ ደስ ዝበሎ ክፅሕፍ ይኽእል እዩ። ኣብ ኤርትራ እዞም ኩሎም ዕድላት የለውን። ኩሉ እቲ ዘሎ ሓበሬታ ብቤላቤለው እዩ ዝኸይድ። እዚ ከዓ ኣብቲ ሕብረተሰብ፣ ኣብቲ መንእሰይ ኮነ ኣብቲ ዓብዪ፣ ጭብጢ ናይ ዘይምሕታት ባህሪ ኣማዕቢሉ፣ ከምኡ ኢልካ ናብ ስደት ወፂኡ እሞ፣ ንስኻ በቲ ሞያ ኢኻ መፂኻኒ፣ በቲ ሞያ ጋዜጠኝነትን በቲ እሶም ዘበርክትዎ ዝነበሩ ኣበርክቶን ኢኻ መፂኻኒ። ኣነ ኸዓ በቲ ሕብረተሰብ እየ መፂአ። እቲ ሕብረተሰብ ሲ ንነዊሕ ግዜ ሓንቲ ራድዮ፣ ሓንቲ ቲቪ፣ ሓንቲ ጋዜጣ ጥራሕ ስለ ዝፀንሓቶስ ሓበሬታ ካብኡ ወፃኢ ካልእ ክመሚ ከፃሪ ገለ ይኽእል ኣይነበረን። እዚ ከዓ ከም ባህሪ ማዕቢሉ ናብ ስደት እውን ወፂኡ። ሕጂ ኣነ ዝብል ዘለኹ ኣልኮምፒስ ተሓታትነት ዘለዎ መወከሲ ዝጥቀም ኣብ ከምዚ ኣለኩም ኢሉ ብርእሰ ተኣማንነት ዝዛረብ ዜና መፅሄት ምስቲ ምዃኑ፣ እዚ ከምዚ ዓይነት ጭብጢ ተሓታትነት ዘለዎ ትካል ናይ ሜድያ ክቐርበሎም ከሎ እቲ ሓበሬታ ሲ ከመይ ይቕበልዎ ኣለዉ? ይቕበልዎ ኣለዉ ፅቡቕ፣ ምክንያቱ ተሓታትነት ዘለዎ ትካል ስለ ዝኾነ፣ ዋላስ ስቲል ክሳብ ሕጂ ኣብቲ ከምዚ ዝበሃል ኣሎ፣ ከምዚ ሰሚዐ፣ ከምዚ ይኸውን፣ ኣብኡ እዩ ዘሎ እቲ ተሓሳስባ ሲ እቲ ባህሪ ይቕየር ኣሎ ዶ? መን ኢሉካ? ካበይ ሰሚዕካዮ? ኣበይ ረኺብካዮ? እስኪ ምንጪ ሃበኒ ዝብሉ ሕቶታት ሲ የማዕብል ኣሎ ዶ እቲ ሕብረተሰብ እየ ክብል ደልየ። ኣብቲ ብመንፅር እቲ ሕብረተሰብ እየ ክትሪአለይ ደልየ እቲ ሕቶ። ብመንፅር እቲ ትካል ክብል ብመንፅር እቲ ሞያ ናይ ኮንኩን ደልየ። ሓቅኻ። ፅቡቕ። ብኸምኣ እውን ክመፅእ፣ እዚ ሓደ ካብቲ ዓበይቲ ከም ጋዜጠኛታት ዘለና ብድሆ ኣብ ሕብረተሰብና እዩ። ሕብረተሰብና ከምዚ ዝበልካዮ ፅኒሑ ዝመፀ ልምድታትን፣ I think ከንብቦ ከለኹ ኣነ፣ ንኣብነት ጋዜጣ ኣብ ኤርትራ ክገብር ከለኹ ብናይ 50ታት መፅናዕቲ፣ ኣብ 50ታት ጋዜጣ ናይ ኤርትራ ከመይ ነይሩ፣ እንታይ ፕሮግራማት የቕርቡ ወይ እንታይ መደባት፣ እንታይ ዓምድታት ነይሩ፣ ኣፀዋውዓ ጀሚርካ ዝነበሩ ከምኡ እየ ዝርኢ ነይረ። ደሓር ግን ኣብዚ ሰውራታትን ፖለቲካን ምስ መፀ፣ እቲ ሕብረተሰብ ዳርጋ እንዳፀበበ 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 ከይዱ፣ ንድሕሪት እዩ ተመሊሱ ክበሃል ይከኣል። ንኣብነት ናይ ኤርትራ ጉዳይ እንድሕር ደኣ ክንርኢ ኮይና ኣብ 50ታት ዝነበረ ናይ ጆርናሊዝም ናይ ሕብረተሰብ ንቕሓት ክሪኦ ከለኹ ናብ ኣዝዩ ዝሕዝን ውድቀት እዩ ተወዲቑ ዘሎ ክበሃል ይከኣል። እዚ ዝበልካዮ ርኡይ ዝኾነ ኩነታት ከም ዘለዎ ኮይኑ ኣብ ባይታ፣ ኣባና እዚ ኩሉ ዓይነት ዕጥቂ ተዓጢቕና መሓውር ጌርና እንዳሰራሕና እንከለና እውን ኣብ ገለ ሸነኽ ናይ ዘይምእማን ወይ እውን ብድሆታት ናይ ምግጣም፣ ሱቕ ኢልካ ኣብ ፀርፊ ዝተመርኮሰ፣ ኣብ ጭብጢ ዘይብሉ መሰረታዊ ነገራት ኣሎና። ኣብ ጆርናሊዝም ንስኻ እውን ከም ትፈልጦ፣ ኣነ እውን ከም ዝፈልጦ፣ መዓስ፣ ኣበይ፣ ብመን፣ እንታይ ዝብሉ ሕቶታት ካብቶም መሰረታውያን ነገራት እዮም። ሕብረተሰብና እዚ ክሓትት ኣይትርእዮን ኢኻ። እታ መጀመርያ ነገር ዝገብራ እንታይ እዩ? ወገን ወሲድካ እዚ ትብሎም ዘለኹም ሓሶት እዩ፣ ዋላ ሓቂ ከሎ። ሓደ ኣብነት ክነግረካ። ኣብ መጀመርያ ኣብ ሃርሞኒ ናይ ኤርትራ ሰራዊት ኣብ ትግራይ ኣትዩ ዝብል ዜና ብናይ ደገ ምንጪ ምስ ተረኸበ፣ ንምርግጋፁ ፈቲና ማለት እዩ። ንምርግጋፁ ብዝፈተናሉ እዋን ቅድሚ ዝኣገረ ማለት እዩ፣ ቅድሚ ዝኾነ ይኹን ነገር ኣረጋጊፅና። ሕጂ ዝተረጋገፀ ነገር ክትሕድሮ እውን የብልካ። ኣብ መሰረጋገፅና ፈኒናዮ። ሽዑ ዝመፀ ግብረ መልሲ ክንሪኦ እንከለና ቀሊል ኣይነበረን። ሕጂ ትሪኦ ኣለኻ እቲ ኩነታት። ኣብዛ ሕጂ ንዛረበለና ዘለና ሰዓት እታ ነታ ሃገር ሰራዊት መንግስቲ ኤርትራ ኣትይዋ ዝበሃል ሃገር እወ ኣትዮም ኢሉ። ስለምንታይ ንኸምዚ ንፅበይ? ንምንታይ እዩ ክሪቲካል ኣተሓሳስባ ስለ ዘየማዕበልና? ስለዚ ብቐሊሉ ማዕከን ዜና ሓበሬታ ከምፅእ እንከሎ ድሕነት እውን የምፅእ እዩ። ምክንያቱ ቀልጢፍካ ሕቶታት ኣልዒልካ ፀቕጢ ብልዕሊ መንግስቲ ጌርካ ድዩ ገለ ድዩ፣ ካብ ሞት እውን ክድሓን ይከኣል እዩ። ስለዚ እቲ ዝበልካዮ ሓውና ሽሻይ፣ ብድሆታት ኣሎ፣ ስቲል መዓት ብድሆታት ኣሎ። ኣነ ኣብታ ንምንታይ እዛ ሕቶ ዝመልሰካ ዘለኹ፣ እስኹም ኣብቲ ዜና መፅሔት ትህብዎ ሓበሬታ ኣብ መዓልታዊ ምንቅስቃሳቱን ህይወቱን ዘተኮረ እዩ እቲ ሓበሬታ። እዚ ከዓ ነቲ ሰብ እንድሕር ደኣኒ ዘየረጋጊፁ ኣብ ክንዲ ንካልእ ሰብ ዝሓትት ንዓኹም ክሓተኩም ይቐርቦ እሞ፣ እቲ ሰብሲ ኣብ መዓልታዊ ህይወቱ ንዘለዎ ዕድላትን ብድሆታትን ኣተኪርኩም ሓበሬታ ክትህብዎ ከለኹም ሲ፣ እንዳኣመነ ብብዙሕ ቁፅሪ እንዳተቐበለኩም ድዩ ዝኸይድ ዘሎ፣ ዋላስ ከምቲ ቀደሙ ከይኣመነ ንኻልእ ብፃዩ እንዳሓተተ ወይ ከዓ እንዳተጠራጠረ እዩ ዝኸይድ ዘሎ? ክትፀበልና እሞ መታን። ክልተ ነገር ኢና ክንፈሊ ማለት እዩ። ኣነ እንታይ እዩ ተረዲእኒ ብሓፈሻዊ ናይቲ ፈነወናታትና እንድዩ፣ ሓደ ናይ ዜና መልክዕ ኣሎ። ኣብ ዜና ዘጋጥም ብድሆታት ኣሎና፣ ኣብቲ መዓልታዊ ዜና ዝፍኖ። ኣብ ዜና መፅሄት ከምዚ ዝበልካዮ፣ እቲ ዳርጋ መብዛሕቱ ንረብሕኡ ቀጥታ ኣብ ህይወቱ ከይዱ ከዓ ዘረጋግፆ ስለ ዝኾነ፣ እቲ ማለት እቲ ናይ ዜና መፅሄት ፍልይ ዘብሎ እንታይ እዩ? ትቕበል እሞ ሒዝካዮ ነቲ ሓበሬታ ምስ ከድካ ትሪኦ። ስለዚ ምእማን ናይ መወዳእታ ምርኣይ ናይ መወዳእታ ምእማን እዩ። ስለዚ እንታይ እዩ፣ ኣብ ዜና መፅሄት ባህሪኡ ፍልይ ይብል እዩ እቲ ሓበሬታ ትወስዶ። ዝሓሸ ብድሆ ኣሎ ኢኻ ትብለን ዘለኻ እንድሕር ዘይተጋግየ፣ ዝሓሸ ተቐባልነት። ኣብ ዜና መፅሄት? እዋ። ኣብ ዜና መፅሄት ደይ ንሳ እያ ረዲኣትና ደላ። ንምንታይ ምስለካ ተኪረላ ዘለኹ እዚኣ ብመሰረቱ እውን እቲ ዓብ ሜድያ ናብዚኣ ዝወረድ ኩሉ ምክንያት ኣብ ብዙሓት ሃገራት ዘለዉ ኤርትራውያን ተሰዲድና ማለት እዩ። እቶም ናይ ዜና ማዕከናት ክኾኑ ይኽእሉ፣ ናይ ቴሌቭዥን መደበራት ክንከውን ንኽእል፣ ካልእ ካልእ ክኸውን ንኽእል ሲ ኣብቲ ስደተኛ ዘለዎ መዓልታዊ ዘጓንፎ ብድሆታት ዘለዎ ዕድላት ኣተኪሩ ዝውሃብ ሓበሬታስ ኣዝዩ ውሑድ እዩ። ኣብ እስራኤል ነይረ ኣነ። ኣብ ክንዲ ኣብ መዓልታዊ ህይወቱ ዘጓንፎ ዝውሃብ ሓበሬታ ተቐቢሉ ዝኸይድ ኣብ ጓል መንገዲ እዩ ዝኸይድ ዝበዝሕ። ኣብ ካልእ ሃገራት እውን ክነምፅእ ንኽእል ኢና። ሱዳን በል፣ ኢትዮጵያ በል፣ ዩጋንዳ በል፣ ኣብ ብዙሕ ሃገራት። ሕጂ ከምዚ ዓይነት ናይ ዜና መፅሄት ኣብ መዓልታዊ ህይወቱ ምስ መንግስቲ ምስ ማሕበረሰብ ዘቀራርብ ዘሎ ሓበሬታ ዝህብ ትካላት እንተዝህልው ነይሮም ሲ ከምዚ ብዚ ዓዲ ዘሎ ሕቶታት ዝምለስ ዘሎ ሕቶታት እንተመለሰ እሞ ንምንባሩ ከዓ ዝቐለለ ምኾነ እዩ እቲ ናተይ ፎካስ። ኣብኣ እየ ዘተኩር ዘለኹ። ካልእ ሕቶ ኣላትኒ። ኣብዚ ግዜ እዚ ሽወደን ብትግርኛ እውን ራድዮ ከፊቶም ኣለዉ። ምስዚ ናይ ኮቪድ 19 ተተሓሒዙ ዝመፀ ንዝተወሰነ ኣዋርሕ ነይሩ፣ ሕጂ ግን ቀፂሉ ኣሎ። እዚ ብትግርኛ ዝፍኖ ዜናታትን ዝተፈላለዩ ቃለ መጠይቃትን ንዓኹም ከም ድርዒ ድዩ ፅቡቕ መኻይድኹም ድዩ ዋላ ከም ብድሆ ድዩ? እቲ ሰብ ከ ከመይ ይወስደኩም ኣሎ ከም ሓበሬታ ንክልቴኹም? እዚ ሓፈሻዊ ክትምልሰለይ። እወ፣ ምናልባትስ እቲ ብወገን ኣብኡ ዘለዉ ኣሕዋትና ቀዲምና እውን ንፈልጦም እዮም። እንታይ ዓይነት ተቐባልነት ኣለዎም እኳ ባዕሎም ክምልሽዎ ፅቡቕ እዩ። ምክንያቱ እሶም ዘካየድዎ ዝያዳ ሓበሬታ ካባይ ንላዕሊ ክህልዎም ይኽእል እዩ። ንዓና ግን ዓብዪ ንስራሕና ዝድርዕ፣ ነቲ ሕብረተሰብና ዝጠቅም ኣበርክቶ ስለ ዝኾነ፣ ብወገንና እዚ ከምዚ ዝዓይነቱ ማዕከን ክስስን እውን ንደሊ ኢና፣ ንፅዕረሉ ኢና። ንሕና ኣነን ካልድን ቅድሚ 10 ዓመት ኣብ ሓደ ዝፈልጠና ዳይሬክተር ናይ ሬድዮ ሽወደን ኣብ ዝነበረሉ እዋን እዚኣ ተመሳሳሊ ሕጂ ተኻይዳ ዘላ ብትግርኛ ሕቶ ኣቕሪብና ነርና። ፕሮጀክት እዛ ኣቕሪብና፣ ከምዚ ክኸውን ምስ ተባህለ ሽዑኡ እቲ ኣገዳሲ ነበረን ናይ ትግርኛ ሕቶ ሽዑ ገዳሲ ስለ ዘይነበረ ክሳይ። ስለዚ ሕጂ ምምስራቱ ኣዝዩ ኢና እነሕጎስን ነተባብዕን። ስለዚ ንዓና ዓብዪ መደራዕታ ናይቲ ንገብሮ ዘለና ዝድርዕ ዘሕይል ክቕፅል ዘለዎ ዓውዲ እዩ ኢና ንብል። ፅቡቅ። ሕራይ፣ ነዊሕ ሒዘካ ኣለኹ ርዳእኒ እዩ። ብብዙሕ ንጥፈታት ቢዚ ምዃንካ ፈልጥ እየ። ናይ መጨረሻ ሕቶ እያ ዘላትኒ። ካብታ ዜና መፅሄት ኣየውፃእካን እየ። እንታይ መደባት ኣለኩም ንምስፋሓ፣ ንምዕባያ፣ ወይ ከዓ እቶም ምስፋሓ ክብል ከለኹ ካብ ኣርእስትታት ኣተኪረ ማለት እዩ። ንስኹም ተቕርብዎ ዘለኹም ኣብ ኣርእስትታት ብዙሕ እዩ፣ ግን ንምውሳኽ ንምድራዕ እቲ ኣርእስትታት ክኸውን ይኽእል፣ ንብዝሒ ግዜ ክኸውን ይኽእል፣ ወይ ካልእ እንታይ ኣለኩም መደባት ብዛዕባ እታ ፕሮግራም? ብዛዕባ እታ ፕሮግራም፣ ነታ ፕሮግራም ከምዚ ዝበልካዮ እንዳገምገምናያ፣ ካብ ብክልተ ሰብ ብመልክዕ ቃለ መጠይቕ ዝነበረት ሕፅር ዝበለ እሞ ብዙሕ ሰብ እንዳባሃጋ ኮላ ትዕፆ ዝነበረት፣ ሕጂ ብሓደ ሰብ ቁሩብ ኣተኩሮ፣ ኣብ ኣተኩሮ ዘለዎ ነገር ብዝሰፍሐ መልክዕ ሓደ ሰብ ብመልክዕ መፅናዕቲ ገይሩ ግቡእ ዝኾነ ሓበሬታ ክፍንወሉ ዝኽእል ኩነት ፈጢርና። ሓውና ካልድ ኣብኣ ይዋሳእ ኣሎ። ከምዚ ትርእይዎ ዘለኹም እቲ ካልእ ናይ ድሕሪ ሕጂ ናይ ዜና መፅሄት ጎኒ ጎኒ ተተሓሓዝቲ ኣሎ። ናይ 50 ደቂቕ መደብ ኣሎ። እንደገና ሕጂ ናይ ጥዕና ፕሮግራም ከፊትና ኣለና። ብሓደ ሓኪም ዝተፈላለዩ ናይ ጥዕና ኣርእስትታት ተላዒሎም ዝግበር ናይ ሕቶን መልስን ቀጥታ ብዛዕባ ዝተፈላለዩ ሕክምናውን ጥዕናውን ፖሊሲታት ናይዚ ዓዲ፣ ብዛዕባ ውልቃዊ ሕቶታት ገለ ሓደ ሰብ ኣብ ኩሎም ዓውድታት ናይ ሕክምና፣ እዚ ከዓ ነታ ዜና መፅሄት ንምድራዕ ዝግበር ዘሎ እዩ። ጎኒ ጎኒ ነታ ዜና መፅሄት ብኩሉ እዚ ዝኣመሰሉ ሓበሬታታት ናይ ህይወት ወዲ ሰብ፣ ናይ ማሕበራዊ ወዲ ሰብ ከመይ ገይሩ ክነብር፣ ከመይ ክመሃር፣ ከመይ ገይሩ ደቁ ክዕቢ ዝብሉ መዓት ማሕበራዊ ፀገማት ኣለዉ እዮም ኣብዚ ዓዲ። ካልእ እታ 50 ደቂቕ ትበሃል ፕሮግራም ኣላትና። ንሳ ከዓ ኣካል ናይ መበገሲኣ ኣብ ዜና መፅሄት እዩ። ንሳ ከዓ ሲሪየስ ዝኾነ ሰፊሕ ብመልክዕ ቃለ መጠይቕ ትካየድ ናይ 50 ደቂቕ መደብ ከዓ ንዓ ነታ 50 ደቂቕ ነታ ዜና መፅሄት ምህብታም ዝብሉ እዩ። ኩሉ እቲ መበገስታት እንተ ደኣ ርኢኻ ኣብ ህይወት ወዲ ሰብ ንምቕያር ዝግበሩ መሰረታዊ ጠመታታትና ክኾኑ እዮም። ቀደም ብሽወደን ደረጃ ነይሩ፣ ሕጂ ግን መላእ ኤሮጳ ዘለዉ ኮይኖም ኣብ መላእ ኤሮጳ መዓት ዓቕሚ ናይ ትግርኛ ተዛረብቲ እዩ ዘሎ። ነዚ ንምውሳእ ዝገድሱ መዓት መደባት ቀሪብና ኣለና። ካልእ እቲ ዝመፃናሉ ዞባ ናይ ህዝቢ ሕቶታት፣ ናይ ህዝቢ ዝምድናታት፣ ናይ ህዝቢ ምሕዝነት፣ ናይ ህዝቢ ፍቕሪ፣ ሃርሞኒ ንምፍጣር ዝግበሩ ዝተፈላለዩ ምድላዋት እውን ኣብዚ ቀረባ ግዜ ክጅመር እዩ። ንሱ እውን ሓደ መፅናዕቱ ተፃፊፉ እቲ ፕሮፖዛል ናይቲ ፕሮግራም ወዲእናዮ ኣለና። ኣብዚ ቀረባ ግዜ ንዕኡ ሒዝና ናብ ህዝቢ እውን ክንቀርብ ኢና። እታ ናይ ዜና መፅሄት ግን ሕጂ ብሓደ ሰብ ዝተኣኪቡ ዝመፅእ ዘሎ ብውሽጣዊ ዓቕምና፣ ግን ብድሕሪ ካሜራ ብዙሓት ካልኦት ክኢላታትን መንግስታዊ ትካላትን ዘለዎም ሓበሬታ ኢና ነምፅእ ዘለና። ሕጂ ግን ኣብዚ ዝመፅእ ዘሎ ቀረባ እዋናት ኤክስፐርትስ ከይተረፉ ኣብታ ፕሮግራም ክመፁ በብዓውዱ ኣብቲ እቶም ሓበሬታ ብድሕሪ ካሜራ ኮይኖም ዝህቡ ዝነበሩ ድዮም፣ ዝሰዱልና ዝነበሩ ድዮም፣ ብቴሌፎን ዘዛርቡና ኤክስፐርትስ ከዓ እንተ ብቋንቋ ሽወደን ይኹን እንተ ብቋንቋ ብእንግሊዝ ይኹን ብካልእ ቋንቋታት ብዘየገድስ ቴክስታር ክኸውን ይኽእል እዩ። መዓት ፍታሓት ኣሎ ናብ ትግርኛ ዝቐርበሉ ኩነታት። እቲ ዝበለፀ ከዓ ከምዚ ትማሊ ዝሓለፈ ሰሙን ዝረኣኹሞ ብዙሓት ክኢላታት ትግርኛ ተዛረብቲ ኣብ ዝተፈላለየ ዓውድታትን ኣብያተ መንግስትን ዕዮን ይፅሕፉ ዝሰርሑ ስለ ዘለዉ ንዓኣቶም ናብ ስቱድዮ እዩ ብምዕዳም ሓበሬታ ነቲ ህዝቢ ክህብሉ ዝኽእል እዩ። እዚ ኩሉ እዚ ኣካል ናይቲኣ ሓውና ሽሻይ ክብረት ሃበልና ዘለዓልካያ ኣገዳሲ ትዕዝብቲ ናይ ዜና መፅሄት ኩላ መበገሲ ኣብ ዜና መፅሄት ዝረኣናዮ ትዕዝብቲ፣ ኣብ ዜና መፅሄት ዝረኣናዮ ተገዳስነት፣ ኣብ ዜና መፅሄት ዝረኣናዮ ግብረ መልሲ ናይቲ ህዝቢ ብኡ መጠን ካልኦት ሓደሽቲ ፕሮግራም ንክንሰርዕ ኣኽኢሉና እዩ። ፅቡቅ። ስለዚ እዚ እዩ እቲ ንድሕሪ ሕጂ ክንገብሮ ሓሲብና ዘለና። ኣብ ህይወት ወዲ ሰብ ዝዓበየ ነገር ንሰብ ህይወት ወዲ ሰብ ምቕያር እዩ። እቲ ህይወት ወዲ ሰብ ምቕያር ከዓ እቲ ዝዓበየ ስራሕና ክኸውን ክኽእል ኣለዎ። እዚ ናይ ስደት ፀጋታት ኣብ ስደት ዘሎ ስደት ምረት ጥራይ ኣይኮነን። ስደት ናብ ስደት ዘሎ ብድሆታት ናብ ፀጋ ናይ ምቕያር ኩነታት ክንፈጥር ሓደ ካብዚ ናይ ሃርሞኒ ሚድያ መሰረታዊ ዓንድታት ናይቲ ዕላማና እዩ። ፅቡቅ። ንስለ ግዜኻ ኣዝየ ዘመስግነካ። ብዙሕ መብርሂ ሂብካኒ፣ ሰባት እውን ዝያዳ ክከታተልዋ ድርኺት ዝፈጥር ኮይኑ ይስምዓኒ። እታ መደብ ኣገዳስነት ኣለዋ ኣብ ህይወቶም ኢለ ይኣምን። ስለዚ ስለ ግዜኻ ኣዝየ ዘመስግነካ። ካልኣይ ግዜና ዕላል ንገብሮ ዘለና ካልድ ዓብዱ እዩ ዘካይዳ፣ ጋዜጠኛ ካልድ ዓብዱ። ንሱ ከዓ ናባኻ ስለ ዘሕለፈኒ እየ ምሳኻ ዝገብሮ ዘለኹ እዚ ዕላል። ንሱ እንዳካየዳስ ንምንታይ ዘይቀረበ ከይብል ማለት እየ። እዞም ተኸታተልትና ኩላህና ሓደ ኢና ዲዛይን ክንገብራ ከለና እውን ሓሳብ ስለ ስለዚ ዝገበርና። ያ መሳርሕቲ ኢኹም ብሓደ ስለ ትሰርሑ ከዓ ፍልልይ የብሉን ኢለ ይኣምን። ንስለ ዝሃብካኒ ግዜ ኣዝየ የመስግነካ። ክብረት ሃበለይ ሓውና ሽሻይ፣ እስኻ እውን ግዜኻ ሒዝካ ምፍጣርካ ሓበሬታ ንክንህብ እውን ስለ ዝዓደምካና ክብረት ሃበልና። ኦኬ፣ የቐንየለይ። ሰላም ምሸት። ሰላም። ባይ።